السلام عليكم ورحمة الله تعالى وبركاته። ናይ ሎማዓንቲ ዛዕባና ድማ ንጸዋማይ ፍቑድ ዝኾኖ ነገራት ኣሎ። እቲ ፍቑድ ዝኾነ ነገራት ከኣ ከም በዓል እንታይ እዩ እንተ ደኣ ኢልና፣ መጀመርያ እክትሓል ብሓፈሻ ኩሕሊ ምግባር ኣብ ዓይንኻ፣ እዚ ጸገም ዝበሃል የብሉን፣ ፍቑድ እዩ ንሓደ ጸዋማይ ክገብሮ። ወላ እቲ ናይ ኩሕሊ ዝገበሮ ኣብ ዓይኑ ወላ ናብ ጣዕሚ ኣብ ኣፉ ወላ ይርከብ፣ እዚ ጸገም የብሉን ይብሉ ዑለማ። ምኽንያቱ ዓይኒ ካብቲ መንፈዝ ሸርዓን ዓለል ሙኽታር ኣይሕሰብን ስለ ዝኾነ ማለት እዩ። ካልኣይ ተቕጢር፣ እዚ ኣብ ዓይኒ ሓደ ዓይኑ ዝሓመመ ሰብ ኣብ ዓይኑ ዝንጠብ ይህብዎ እሞ፣ እዚ ዝንጠብ እንተ ደኣ ገይርዎ ብዓይኑ፣ እዚ እውን ኣየፍጥርን እዩ። ሳልሳይ፣ እዚ ነፍሲ ወከፍ ሰብ ብዝኾነ ዓይነት ሕክምናዊ ተኣዚዝልካ ድዩ፣ ወላ እስኻ ብድሌትካ ዝገበርካዮ ዝኾነ ዝድረዝ ከም በዓል ዘይቲ ይኹን ሎሽን ይኹን ካልእ ካልእ ነገራት፣ እዚ እውን ሙባሕ እዩ፣ ፍቑድ ነገር እዩ ማለት እዩ። ነቲ ጸዋማይ ኣብቲ ናቱ ጾም ወላ ሓንቲ ጸገም ኣየምጻሉን እዩ። ከምኡውን ራብዓይ እንታይ ኣለና? ሲዋክ ኣለና። መወጽ ክትገብር ትኽእል ኢኻ። ብኮልጌት፣ እዚ ኮልጌት ጌርካ እውን ክትጥቀም ትኽእል ኢኻ። ግን እቲ ኮልጌት ናብ ኣፍካ ወይ ከዓ ናብ ጎረሮኻ ከይበጽሕ ጥንቃቐ የድሊ ማለት እዩ። ከምኡውን ሓምሻይ፣ ክትሕጸብ እውን ትኽእል ኢኻ ነብስኻ። እዚ እውን ፍቑድ ነገር እዩ። ምኽንያቱ ሓዲስ ኣለና ናይ ረሱል ሰለላሁ ዐለይሂ ወሰለም፣ እንታይ ይብሉ? كان يصب على رأسه الماء وهو صائم من العطش أو من الحر። እዚ ሓዲስ እዚ ኣልኢማም ኣቡ ዳውድ ኣመሓላሊፎሞ ወይ ከዓ ሰኒዶሞ ይርከቡ። ኢማም ኣሕመድ እውን ኣብ ናቶም ሙስነድ ኣስፊሮሞ ይርከቡ። እንታይ እዩ ዝብል ዘሎ? ረሱል ሰለላሁ ዐለይሂ ወሰለም ዝተመሓላለፈ ሓዲስ፣ كان يصب على رأسه፣ ረሱል ሰለም ኣብ ርእሶም ማይ የጠልቅይዎ ነይሮም ወይ ከዓ ማይ እንዳፍሰሱ ኣብ ርእሶም የፍስሱ ነይሮም እሞ፣ ኣብቲ ግዜ እቲ ከዓ እሶም ሷኢም ዝነበሩሉ ግዜ እዩ። ካብ ምሒር ጽምኣትን ካብ ምሒር ጸሓይን ከምኡ ገይሮም ናብ ርእሶም የፍስሱን ይሕጸቡን ነይሮም። ስለዚ ኣብ ግዜ ስያም ሓደ ጸዋማይ ነብሱ ክሕጸብ እውን፣ እዚ እውን ጸገም ዝበሃል የብሉን። ከምኡውን ድቃስ፣ ሙሉእ መዓልቲ ምድቃስ፣ እዚ እውን ካብቲ ናትካ ስያም ኣየበላሽወልካን እዩ። ብዙሕ ሰብ ይሓትት እዩ። ሓደ ሰብሲ ጸይሙ ከሎሲ ሙሉእ መዓልቲ ጸይሙ ይውዕል እሞ፣ እዚስ እንታይ እሞ ጸይሙ ክበሃል እዩ ይብሉኻ። ብዙሕ ሕቶ ይመጻካ እዩ። ስለዚ እዚ እውን ጸገም የብሉን፣ ካብቲ ሙባሕ ወይ ከዓ ፍቑድ ነገር እዩ ነቲ ጸዋማይ። ግን ብሸርጥ ማለት እዩ። ክጥንቀቐሉ ዘለዎ ነገር እንታይ እዩ? ሰላት ክሕልፍ የብሉን። ሓሙሽተ ወቕቱ ሰላት ክትስእ ኣለዎ። ምኽንያቱ ተዲዕ ሰለዋት ሓራም ስለ ዝኾነ ማለት እዩ። ከምኡ እውን ምብላዕ ጥፍጣፍካ ይኹን ካልእ ካልእ ነገራት እስኻ ክትጥንቀቐሉ ዘይትኽእል፣ ከም በዓል ዶሮና ይኹን፣ ከም በዓል ሽታ ናይ ትኪ፣ ከም በዓል ናይ ጨና ሽታ፣ እዚ እውን እስኻ ክትጥንቀቐሉ ወይ ከዓ እስኻ ክትሕዞ ስለ ዘይትኽእል፣ እዚ እውን ወላ ሓንቲ ኣይእስርን እዩ ማለት እዩ። ኣብቲ ናትካ ስያም ነቲ ጸዋማይ ጸገም ኣየምጽኣሉን እዩ ማለት እዩ። ከምኡ እውን እዚ እንታይ ኢልና ድቃስ እውን ዘኪርና ኢና። እዚኦም ኩሎም ዝተጠቐሱ ኣብቲ ናይ ጸዋሚ ስያም ወላ ሓንቲ ነገር ጸገም ኣየምጽኡን እዮም። ሙባሕ ይኾኑ ወይ ከዓ ክገብሮም ፍቑድ እዩ ማለት እዩ። እዚ እዩ ንሎማዓንቲ ሒዘ መፂእ ዘለኹ። والله تعالى أعلى وأعلم، وصلى الله تعالى وسلم وبارك عليه. والسلام عليكم ورحمة الله تعالى وبركاته. أسمو.